سلام كمي تمسيز خبركم من تعزبتنا زاقل قولو تلفزيون يرجعيو لكع ساعة شعات مشت كوينو زيناوي مسنادونا نفل مالونا نيلومي سنبت عصوتو شديشة قنبوش تدالو زيناتاتو شنو وزان حيزالكم قريبا زلغو ميكال حرقوي فلماقن بكنتو تاتو فيلم جغرافاوي شفنا قولو تليفونا بهاقرنا 9 قراوي معاتي حملة وفرية بزوباتات مأكد الدوفو بزوباتات قراف تسكيرا تغماتون زوباتات ما يعينن عد غيح وفرا ديقا يتسوكو زيناتات وطاي قدما مستر بنامين نتانيح وابلعل وشمت غازا زكايزولو متقعدات كمزغل سلافيتو أبي برازيل علتاوي أصات كريتش موتين وقيل عصوتو جعته يمسكو أفغانستان حدش عدقاوي كتشت زرزر زينا أبز حلفنا ناصنة عامتات أبز صلات مراقبتات بستقبرنا يلعلي 900 مليون نقفا وفري جغرافياوي شافنا قلقلو تليفون 900 تبتسيهم منقستي زارقن جزيو زحلفن مسارحيتات مربب قلقلو قوامي تليفون بحدش متكال نمرببات تنقسقاسن قوامي تليفون زقلقل 110 تاوراتن مسو زغير مسارحيتاتن متتتاو انترنتن ببوانو مسفوحن زتقال قزيف سراح كم زكايده እዚ ድማ ብርስቲ ጂኦግራፊያዊ ሸፈኑ ን85 ሚታዊ ትካብ ህዝብና ተጠቃሚ ገይርዎ ከም ዘሎ ሚኒስትር መጓዓዝያን መራኸቢታትን አቶ ተስፋ ስላሴ ብርሃነ ገሊጾም ብምኽንያት ጽምብል 30 ዓመት ናጽነት ምስ ማዕከና ዜና ውሽጢ ሃገራ ብዝገበሮ ቃለ መሕተት ሚኒስትር ተስፋ ስላሴ ዕላማ ኮርፖሬሽን ኤሪቴል ምስ ትጽቢት ሃገርን ህዝብን ዝቃዶን ዝስጉምን ሃገራውን መራኸቢታት ዘገልግል ምዕቡል ቴክኖሎጂ ከም ዝብሉ ምግባር ምዃኑ ብምጥቃስ نزين نسمار دما لعل عقم زلوا معبولن سلطن أقولقلو زب مس حدش رقبتاتن معبالتاتن مراقبتات زقعاس كمون نمولو حاجر زشفن تكنولوجي أقولقلو تيليكومنيكيشن مودات زد تقلل تلوخو حيزو ينتف كم زلو بزرزر حبيروم أبكلتشن عصرتن بفرق ميجا بايت زيجمر أقولقلو إنترنت أبز حلف 10 عامتات بستغير صعري بتسعة في كم زعابيز تقصي مينستر تسفا سلاسة أب قربا وان نتناب محدق زبالة بوتاتات تروكينان زلوا كتماتاتن حوسي كتماتاتن بواي فاي آقل قلت انترنت كم زرخبان وقبار زتجمع رعيو كم تزازمة كمون تمرامرتن وحد معالتات آقل قلت انترنت نزحاتون أب كتسيس تمركسه volume based internet service آقل قلت كوهاب تجمير كم زلو أبريهم اتتصلات حيالو بدوهتات كم زلوو تقشو دما أبتي زرحقن محدق زبلن كباويتات تاورات نمتكال زحاتو تحت قرصي مقعزيا كمون أب قلق فلا زوباتات قاش باركان سيمناون دوباون كيح بحرن زلو حوسي مدربراوي قرص مريت برتوع موغتن كابتوم كندي مخانوم بمتقاس نزخلو تتصاويروم تبصيحن زلو درجة كون زقبرو منسيات نزر ايو تقعات تتصاورنتن توفاينتن موغيسوم عقم سب نمعباين ممعبالن استسلاسل عمان بزملك الدما كوربوريشن ايريتل عبد قرقس قوامي مسلطن ماكل كم زلوا ملو عام الدما كاب كلن زواتات منسيات النامصه بستفلالي عود سرحن فلطتن سلطنا كم زهب تغيسو عبد حلف 10 عامتات العلا 400 منسيات كم زسلطون حابيروم لناي مصاي مدبات بزملكت مينستر تسفا سلاسه نابتي لعل بقعت زلوا سلوط اقولقلو زب مراقبتات مقسقاس معبولن سلطن أقولقلو تنقسقاسي تليفونون إنترنتن أملا هاجر مزرقاح مجمار أقولقلوتات موبايل بانك برود باند ناي حفاش سمرتن كالن متأتوتاو كم زد تقلل أنا تسيروم نابي كالزينام سنسقرم حيال سعرين حملة وفري بزبل مريح ثماب كل تشحن شدشن استبقسه حملة وفري دورو 15 عام تاتاو تير لهم بتغلال دمال على 5 مليون فلسطات أقرب تتقيلهم. اتعلت تمالي أبزواتات مأكل دوببن بنتفتات مقراب تذكرة وكلتي إرينا في عامة مسفنن شويت قبر برهانن نزدالو تصاب ياقوب قبر تنسايا كأوروباي. 15 قنبت حقراو معلت حملة وفري أبزواتات مأكل دوببن بمقرابن نستقبر بمخصقاسن تذكرام
ኣብ ዞባ ማእከል እቲ ንጥፈታት ኣብ ኣብያተ ትምህርትን ኣብ ቤት ገርግሽኒ ተኻይዱ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃም ተኽሉ ንኤሪና ኣብ ዝሃቦ ሓበሬታ እቲ ናይ ምግራብ መደብ ኣካል ናይቲ ብደረጃ ዞባ ዝዕመም መደባት ሓምላይ ወፍሪ ምዃኑ ብምጥቃስ ምስ ምእታው ክራማት ብዝተፈላለዩ ኣተግበርቲ ኣካላት ዝትከል ልዕሊ 1 ሚልዮን ፈልስታት ገረብ ተዳልዩ ከም ዘሎ ገሊጹ ብዞባ ደረጃ ኣብ 138 ኣብያተ ትምህርቲ ሓምላይ ክለባት ቆይመን ከም ዘለዋ ዝሓበረ ሓላፊ ወፍሪ ልምዓት ተማሃሮ ኣቶ ኣብርሃም በርሀ ድማ ዝመጽእ መደባት በኣድማዕነት ኣብ ምትግባር መሪሕ ተራ ይጻወታ ከም ዘለዋ ኣነጺሩ ተሳተፍቲ ናይቲ ዕለት በወገኖም ምግራብ ንመላእ ሕብረተሰብ ዝምልከት ስለ ዝኾነ ብምኽንያት ሃገራዊ መዓልቲ ሓምላይ ወፍሪ ይኹን ካልእ ኣጋጣሚታት ፈልስታት ናይ ምትካል መደብ ከም ባህሊ ክሰርጽ ስለ ዝግባእ ምምሕዳራት ቀላሲ ተራ ክህልዎን ኣዘኻኺሮም ኣብ ዞባ ደቡብ ኣብ ዝተወደበ ተመሳሳሊ ንጥፈት ሓለፊ በዓል ስልጣን ኣግራብን እንስሳ ዘገዳምን ኣቶ ገብረ ሚካኤል በርሀ ኣብ ቤት ትምህርቲ ሳትረብ በኣላይነት ሓምላይ ክለብ ንዝተወስደ ፈልስታት ናይ ምትካል ተበግሶ ብምምጓስ ካልኦት ኣብያተ ትምህርትን ምምሕዳራትን ኣሰራ ክስዕባ ጸዊዑ ዳይሬክተር ቤት ትምህርቲ ሳትረብ መምህር ጽጋ ወልደ ገብርኤል ኣብ ዝስማዓቶ ቃል ኣብ ዓመተ ትምህርቲ 2012-13 ብ112 ተምሃሮ ብዝተጀመረ ንጥፈታት ሓምላይ ክለብ ዛጊት 14 ዓይነታት ዘጠቓልል ልዕሊ 2500 ኣግራብ ኣብ ኣስታት ሄክታርን ፈርቓን ከም እተተኽለን ኣብ ጽቡቕ ደረጃ ከም ዝርከብን ኣብሪሃም ቤት ትምህርቲ ሳትረብ ብ15 ጉንበት 2015 ብንጥፈታት ሓምላይ ክለብ ተሸላሚት ኮይና ምንባራ ዝዝከር እዩ ኣብ ዞባታት ማይ ዓይንን ዓዲ ቀይሕን ነበርቲ ዓድታት እምባኾኻት ምርጋጽ ዓዲ ፈርቲ ኳዕቲት ዓዲ ዕጥቀት ማዕዶ ሩባን ዓዲ ውሕን ዓሚ ብውሕጅ ጉድኣት ዝወረዳ ዲጋ ብወፈራ ይጽጉኑ ኣለዉ እታ መተንፈሲ ኣብ ውሕጅ ተባሕጎገ 80 ሜትሮ ንውሓትን 9 ሜትሮ ብራኽን ዘለዋ ዲጋ ኪላታት ምምሕዳር ዞባ ደቡብ ኣብ ዘካየድዎ መጽናዕቲ መሰረት ዝገበረ ጽገና ይግበረላ ከም ዘሎ ኣብ ጨንፈር ሚኒስትሪ ሕርሻ ንዞባ ዓዲ ቀይሕ ኪላ ልምዓት መስኖ መንሰይ ሙሉጌታ ፍቱይ ገሊጹ ነበርቲ ተን ዓድታት ኣብ ርስቲ ዘካይድዎ ዘለዉ ናይ ጽገና ስራሕ ካብ ድበት ንምክልኻል እውን 3 ኪሎ ሜትር ቅናታዊ ዛላ ብምስራሕ ማይ ኩዖታታ ከም ዝፈወሱ ሓቢሮም ኣማሓደርቲ ምምሕዳራት ከባቢ እምባኾኻትን ኳዕቲትን ብወገኖም እታ ዲጋ ኣብ ልዕሊ እቲ ንጥሪቶም እትህቦም ኣገልግሎት ትሕተ ባይታዊ ማይ ኣብ ምህብታም ኣበርክቶ ከም ዘለዋ ብምሕባር ብውሕጅ ወረዳ ከፊላዊ ዕንወት ንምፍዋስ ብመንግስቲ ዝተወስደ ቁልጡፍ ስጉምቲ ሞጊሶም ነበርቲ ፎሮ ብወፈራታት ትካላት ማሕበራዊ ኣገልግሎታት ይጽጉኑ ኣለዉ እቲ ብምውሃድ ምምሕዳራት ከባብን ኣሃዱታት ህዝባዊ ሰራዊትን ዝሰላሰሉ ዘለዉ ንጥፈታት ምጽጋን ቀጽሪ ኣብያተ ትምህርትን ዕዳጋ ጥሪትን ምስራሕ ቀጽሪ መቓብር ስዋት ጽሬት ኣከባብን ካልእን ከም ዘጠቓልል ወኪል ኤሪና ሓቢሮም ኣዋሃድቲ ናይቲ ስራሕ ኣብ ዝሃቦ ሓበሬታ እቲ ኣብ ወርሒ መጋቢት ዝተጀመረ ስራሕ ብልዑል ተሳትፎ ህዝቢ በድማዕነት ይቕጽል ከም ዘሎ ገሊጾም ነበርቲ ፎሮ ኣብ መወዳእታ ዋርሕ ናይ 2020 ኣብ ምስራሕ ክትርታትን ዛላታትን ብቑዓት ጎዳጉዲ ንፈልስታትን ካልእን ዘተኮረ ንጥፈታት ምዕቃብ ማይን ሓምድን ከም ዘሰላሰሉ ይዝከሩ ክቡራት ተዓዘብቲ ድሕሪ ዝሓጻር መሰጋገሪ ንዜናታት ወጻኢ ሒዘ ክምለሰኩም የምክታልኩም ክትቅጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናውጥለ ክቡራት ተዓዘብቲ ስለምክታልኩም ኣዝና ነመስግን ዜና ወጻኢ ግጭት እስራኤልን ፍልስጤማውያንን ደው ክብል ዝቕርብ ዘሎ ኣገራዊ ጻውዒት ንሓያል ኣብ ዝመጻሉ ዘሎ ቀዳማይ ሚኒስትር እስራኤል ቤንያሚን ነታንያሁ ኣብ ልዕሊ ወሽመጥ ጋዛ ዝካየድ ዘሎ መጥቃዕታት ኣድላይ ክሳብ ዝኾነ ክቕጽል ምዃኑ ኣፍሊጡ ሎሚ 16 ግንቦት ወጋሕታ ሰራዊት እስራኤል ኣብ ልዕሊ እቲ ወሽመጥ ብዘካየዶ ደብዳብ ነፈርትን ከቢድ ብረትን ብውሕዱ 26 ፍልስጤማውያን ከም ተቐትሉን ልዕሊ 50 ካልኦት ከም ዝቆሰሉን ማዕከና ዜና ኣቃሊሐን ካብቲ ወሽመጥ ዝተተኮሰ ሓያል ሮኬታት ድማ ኣብ ልዕሊ ከተማ ቴል ኣቪቭን ካልኦት ከተማታትን እስራኤል ከም ዝዓለበን ንዋታዊ ዕኖት ከም ዘውረደን እውን ተገሊጾም ካብ 9 ግንቦት ብዝጀመረ ደብዳብ እስራኤል ዛጊድ 41 ቆልዑ ዝርከብዎም ልዕሊ 170 ፍልስጤማውያን ነበርቲ ወሽመጥ ጋዛ ከምኡውን 13 ነበርቲ ምዕራባዊ ገማግም ከም ተቐትሉ ጸብጻባት ይሕብሩ
መንግስቲ እስራኤል በወገኑ ካብ ወሽመጥ ጋዛ ዝተተኮሰ ሮኬታት ክልተ ቆልዑ ዝርከብዎም 10 ዜጋታቱ ከም ተቐትሉ ኣፍሊጡ ዘሎ ባይቶ ጸጥታ ሕብራት ሃገራት ብዛዕባ እቲ ጉዳይ ሎሚ 16 ግንቦት ህጹጽ ኣኼባ ከካይድ ተጽቢት ይግበር ኣብ ብራዚል ተኸሲቱ ብዘሎ ሓድሽ ማዕበል ለበዳ ኮቪድ-19 ዕለታዊ ኣስታት 2000 ሞት ይምዝገብ ከም ዘሎ ማዕከናት ዜና ኣቃሊሐን እታ ሃገር ድሕሪ ኣሜሪካ እታ ዝበዝሐ መጠን ሞት ዝተመዝገበላ ምዃና ዝሕብሩ ጸብጻባት ጠቕላላ ቁጽሪ ምዉታት ኣስታት 435,000 ከም ዝበጽሐ ገሊጾም ኣብ ብራዚል ጠቕላላ ቁጽሪ መልከፍቲ ብኮቪድ-19 ዝተለኽፉ ኣስታት 15.6 ሚልዮን በፂሑ ኣሎ እዚ ከምዚ ኢሉ እንከሎ ኣብ ህንዲ ዕለታዊ ልዕሊ 300,000 ሓድሽ መልከፍቲ ይምዝገብ ምህላው ብሰንኩ ዝወርድ ሰብኣዊ ክሳርታት ድማ ዛጊድ ናይ ምንካይ ምልክት ከም ዘይረኣየ ተሓቢሩ ኣብ ዝሓለፈ 7 መዓልታት ኣብ ህንዲ ዕለታዊ ልዕሊ 4,000 ሞት ከም ተመዝገበ ዝጠቐሱቶም ጸብጻባት በዚ ድማ ጠቕላላ ቁጽሪ መልከፍቲ ኣስታት 24.7 ሚልዮን ናይ ዝሞቱ ድማ ልዕሊ 270,000 በፂሑ ከም ዘሎ ገሊጾም ህንድን ብራዚልን ኣሜሪካ ስዒበን ብለበዳ ኮቪድ-19 ብኸቢድ ዝተጸልዋ ካልኦትን ሳልሰይትን ሃገራት ምዃነን ይፍለጥ ናይ መወዳእታ ዜና ጉጅለ ጣሊባን ብምኽንያት ዒድ አልፈጥር ብዝወሰዶን መንግስቲ ኣፍጋኒስታን ብዝተቐበሎን ተበግሶን 3 መዓልታት ተኸቢሩ ዝቐንይ ስምዕ ምቁራጽ ተኽሲ ሎሚ 16 ግንቦት ኣብ ዘብቅዓሉ ኣብ መንጎ ክልቲኦም ወገናት ሓድሽ ግጭት ከም ተወልዕ ተቓሊሑ ጉጅለ ጣሊባን ኣብ ከተማ ላሽካርጋህ ናይ ዞባ ሄልማንድ ኣብ ልዕሊ ተረኪኑ ዝርከብ ማዓስከር ሰራዊት ኣፍጋኒስታን መጥቃዕቲ ከም ዝኸፈተ ንሰመዚ ጸጥታ ብምጥቃስ ማዕከናት ዜና ሓቢረን እንተኾነ ግን ኣፈኛ ጉጅለ ጣሊባን ኣብ ዝሃቦ መግለጺ እቲ ግጭት ሰራዊት መንግስቲ ኣፍጋኒስታን ብዝኸፈቶ መጥቃዕቲ ከም ተበገሰ ብምሕባር ብምፍራስ ጸኒዑ ዝቐነይ ስምዕ ምቁራጽ ተኽሲ ተሓታቲ ከም ዘይኮነ ኣፍሊጦም እቲ ጸኒዑ ዝቐነይ ስምዕ ምቁራጽ ተኽሲ ግጭት ኣፍጋኒስታን ካብ ዝጅምር ራብዓይ ምዃኖም ጸብጻባት ዝሕብሩ ወከልቲ ክልቲኦም ወገናት ብ15 ግንቦት ኣብ ከተማ ኣዶሓ ቀጠር ርክብ ኣካይዶም መንባሮም ዝጠቐሱ ምስቲ ጉዳይ ቅርበት ዘለዎም ተንተንቲ እዚ ሓድሽ ግጭት ነቲ ዲፕሎማስያዊ ተበግሶ ከይዘርጎ ከም ዘስግኦም ዝገልጹ ዘለዉ ብኻልእ ወገን ኣሜሪካ ክሳብ ዝመጽእ 11 መስከረም ሰራዊቷ ካብ ኣፍጋኒስታን ንምስሓብ ብዘውጻእቶ መደብ ኣብ ዞባ ቃንዳሃር ዶባዊ ኣፍጋኒስታን ካብ ዝርከብ ማዓስከር ጠቕሊላ ብምውጻእ ነቲ ማዓስከር ንሓይልታት ጸጥታ ኣፍጋኒስታን ከም ዝረከበት ኣፍሊጣ ኣላ እንተኾነ ግን ጉጅለ ጣሊባን ኣብ ኣፍጋኒስታን ዓስኪሩ ዝርከብ ባዕዳዊ ሰራዊት ኣብ ዝወርሒ ግንቦት ክወፅእ ዝተበፅሐ ስምዕ ስለ ዘይተተግበረ ዘካይሮ መጥቃዕታት ከሕይል ምዃኑ ክሕብር ጸኒሑ ክቡራት ተዓዘብቲ ነሳዕ ዝተዳለወ ዜና መሰናዶ ኣብዚ ይፍጸም ስለምክትታልኩም ኣዝየ ዘመስግን ስዒቡ ዝቐርብ መደብ ድማ መደብ ማህደር ይኸውን ብወገነይ ግን ሰላም